تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله، والصلاة والسلام على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ስእላዊ መግለጺ ናይ ፍቅሂ ዝብል ኣብ ዝሓለፈ ዝጀመርናዮ፣ ሎሚ ድማኒ ኣብኡ ክንቅጽል ኢና። ኣብ ዝሓለፈ ጠሃራ እንታይ ማለት እዩ፣ ትሕዝቶ ናይ ጠሃራ ኣብ እስልምና ዝያዳ ቆላሕታ እንገብረሉ፣ ዝያዳ እንግደሰሉ ጠሃራ ኢልና። ሰላት ክትሰግድ ኣይትኽእልን ኢኻ ብደይ ጠሃራ። ኣብ ካዕባ ከይድካ ጠዋፍ ክትገብር ኣይትኽእልን ኢኻ ብደይ ጠሃራ። ከምኡ እውን ቁርኣን ክትቀርእ ተደሊኻ ጠሃራ የድልየካ። ጓል ኣንስተይቲ ኣብ ሓይዲ ኣብ ጽግያት ጸኒሓ ናብ ዒባዳኣ ክትጅምር እንተ ደኣ ኮይና ጠሃራ የድልያ። ከምኡ እውን ኣብ ሕርሲ ጸኒሓ ደማ ምስ ጸፈፈላ ድማኒ ጠሃራ የድልያ። እዚ ኩሉ እዚ ዝተተሓዘ ኣብ ናይ ጠሃራ ዝያዳ ተገዳስነት፣ ዝያዳ ቆላሕታ ዝገብረሉ እስልምና ጠሃራ እዩ ኢልና። እዛ ጠሃራ ትብል ኣብ ዝሓለፈ እውን ከም መቕድም ዝያዳ ጌርናሉ ዝነበርና፣ ካብቲ ዝያዳ ረበል ዓለሚን እውን ዝፈትዎ፣ ካብቲ ፍቱው ዝገብሮ ንሓደ ባርያ ናብ ረቢ እንታይ እዩ እንተ ደኣ ኢልና፣ ጣህር እንተ ደኣ ኮይኑ ኢልና፣ إن الله يحب التوابين ويحب المتطهرين ኢልና። ረበል ዓለሚን ንመን ይፈቱ? ነቶም ጣሂሪን ዝኾኑ፣ ንጽህና ዘለዎም፣ ንጽህና ውሽጣዊ ይኹን ንጽህና ግዳማዊ፣ ጠሃራ ኣገዳሲ እዩ ኣብ እስልምና ማለት እዩ። ኢዘን ጠሃራ ኣብ ቋንቋ ጠሃራ ክንብል እንከለና እንታይ ኢልና? النظافة والنزاهة عن الأقذار ኢልና። ካብ ጽሉእ ዝኾነ ወይ ድማ ካብ ነጃሳ ነገር ካብኡ ክትጸሪ እንከለኻ ኣብ ቋንቋ እውን ጠሃራ እዩ ድበሃል ኢልና። ኣብ ሸርዒ ድማኒ رفع الحدث፣ ንሰላት ወይ ንዒባዳ ዝኽልክለካ ነገር ንዕኡ ከተልቅቖ እንከለኻ ብውዱእ ድዩ ወይ ድማኒ ብغስል ሰውነትካ ብምሉኡ ምሕጻብ ዘድልዮ እንተ ደኣ ኮይኑ፣ እዚ ምስ ፈጸምካ رفعت الحدث ይበሃል ማለት እዩ። وإزالة النجاسة ድማኒ ነጃሳ ኣብ ክዳንካ ድዩ፣ ነጃሳ ኣብ ትሰግደሉ ድዩ እንተ ደኣ ኣሎ ኮይኑ፣ ወይ ድማ ብኣካላትካ ድማ ዝረኣይ ዝድህሰስ እንተ ደኣ ኮይኑ ድማ ክጸርይ ኣለዎ ዝብል الطهارة شرعا፣ ኣብ ሸርዒ ጠሃራ ማለት رفع الحدث وإزالة النجاسة ዝብል ርኢና ኔርና፣ ኣስፋሕ ኣቢልና ገሊጽናዮ ኔርና። ኩላ ግዜ ጠብዓን ጠሃራ ከምቲ ኣቐዲምና እውን ዝገለጽናዮ፣ እቲ ፍቱው ዝኾነ ረቢ ዝፈትዎ ጠሃራ ብምንታይ እዩ ጠሃራ ንጠሃር ወይ ድማኒ እቲ ሓደት ድበሃል፣ እዛ رفع الحدث ትብል ዘላ ክንደይ ክፍልታት ኣለዎ? ንሱ ድማኒ ርእሱ ዝኸኣለ ማለት መብርሂ የድልዮ እዩ ማለት እዩ። ኣወለን ጠሃራ ክንብል እንከለና أقسام الطهارة፣ ክፍልታት ናይ ጠሃራ፣ ጠሃራ ኣለና ማዕነዊ ወጠሃራ ድማኒ ኣለና ሕሲ። ጠሃራ ማዕነዊ ዘይተሓዝ እዩ። ብማዕና ንምሳሌ ኩፍር እንታይ እዩ? ነጃሳ እዩ። ላኪን ኩፍር ነጃሳ እዩ እንድሕር ኢልና ዝዳህሰስ ነገር ኣይኮነን። ጠሃራ ሕስያ ላኪን እንተ ደኣ ዝረኣይ ነገር እንተ ደኣ ኮይኑ ዝድህሰስ ነገር ድማኒ እዚ ጠሃራ ሕስያ እዩ፣ ክትነጽህ ኣለካ ማለት እዩ። ክልቲኡ እዚ ኣብ እስልምና ዓቢ ዓቢ ቆላሕታ ዝግበረሉ እዩ። ጠሃራ ማዕነውያ ንምሳሌ ሽርኪ ወኩፍር ነጃሳ እዩ። ወሊዛሊክ ውሽጣዊ ሓደ ሰብ እንተ ደኣ ኣብ ኢማን ኣትዩ أشهد أن لا إله إلا الله وأشهد أن محمدا رسول الله እንተ ደኣ ኢሉ፣ እዚ ጠሃራ እንታይ እዚ? ካብ ናይ ኩፍሪ ወፂኡ ኣብ ንጽህና ኣሎ ማለት እዩ። እቲ ኩፍር ዝዳህሰስ ነገር ድዩ? ላ ኣይኮነን። እምበኣረይ ዘይድህሰስ ነገር እዚ ካብቲ ማዕነዊ ይበሃል ማለት እዩ። ኢዘን ጠሃራ ማዕነውያ ወጠሃራ ሕስያ ኢሎም ዑለማ ኣብ ክልተ ይመቕልዎ። እቲ ጠሃራ ናይ ማዕነዊ እኮ ዝበዝሕ ግዜ ኣብ ናይ ዓቂዳ እንመሃሮ እዩ ማለት እዩ። ጠሃራ ሕስያ ጠሃራ ሚነል ሓደስ፣ ከምኡ ድማ ጠሃራ ሚነል ነጃሳ፣ ልክዕ ምስታ ኣቐድም ኣቢልና ጠሃራ ኣብ ሸርዒ ረፍዕል ሓደስ ወኢዛለቱ ነጃሳ ምሽ ኢልና ኔርና። እምበኣሪ ጠሃራ ሕስያ እቲ ድዝህሰስ ነገር እንታይ እንተ ደኣ ኢልና፣ ጠሃራ ሚነል ሓደስ ወጠሃራ ሚነል ነጃሳ። እንታይ ማለት እዩ ሓደስ? ሓደ ሰብ ኣብ ኣካላቱ ዝረኣይ ዝኾነ ነገር የብሉን። ላኪን ሽንቲ ደገ እንተ ደኣ ወፂኡ ጸኒሑ፣ ሽንቲ ቀልቀል ድዩ ኸይዱ ጸኒሑ፣ ብድሕሪኡ ክሰግድ እንተ ደኣ ኮይኑ፣ እዚ ሰብ እዚ ክልኩል እዩ ናብ ሰላት ክኣቱ። ኢላ እንታይ ክገብር ኣሎ? ነቲ ሓደስ ነቲ ተረኺቡ ዘሎ ከልቅቆ ኣለዎ። እንታይ እያ ድማ ንሳ ከልካሊ ደሎ ኣብ መንጎኻን ኣብ መንጎ ንኽትሰግድን ውዱእ የድልየካ ማለት እዩ። ኢዘን ውዱእካ ብምሉኡ ካምል ጌርካ ከምቲ ረቢ ዝኣዘዞ ውዱእ ምስ ገበርካ፣ ረፋዕተ ልሓደስ ይበሃል ማለት እዩ። ጠሃራ ሚነል ሓደስ። ጠብዓን ሓደስ ኣስቀር ወኣክበር ድማኒ ሕጂ ክንጠቕሶ ኢና ማለት እዩ። ኢዘን ጠሃራ ሚነል ሓደስ ንዒባዳ ንኽትገብር ከልኪሉካ ዘሎ ንዕኡ ከተልቅቆ ኣለካ። ምሕጻብ ዘድልየካ እንተ ደኣ ኮይኑ፣ ጀናባ ተኾይኑ፣ ምስ ተሓጸብካ ረፋዕተል ሓደስ ትበሃል። ውዱእ ጥራሕ ዘድልዮ እንተ ደኣ ኮይኑ ድማኒ ረፋዕተል ሓደስ፣ ሓደስ ኣስቀር ይበሃል ማለት እዩ። ብኸምኡ ድማኒ እዚ ጠሃራ እዚ ሓደስ ኣስቀር ኢሎም ወሓደስ ኣክበር ኢሎም ዑለማ ኣብ ክልተ ይኸፍልዎ ማለት እዮም። ሓደስ ኣስቀር እንታይ ማለት እዩ? እዚ ውዱእ ጥራሕ ይደድልየካ። ውዱእ ኢኻ ትገብር። ውዱእ ጥራሕ ዘድልዮ እንተ ደኣ ኮይኑ፣ ሓደስ ኣስቀር ኣለዎ ማለት እዩ። ሓደ ሰብሲ ንዓ ንኺድ ንስገድ ኢልካዮ፣ ወላሂ ውዱእ ክገብር እየ ኢሉካ። ውዱእ ደድልዮ ጥራሕ እንተ ደኣ ኮይኑ፣ ሓደስ ኣስቀር ኣለዎ ማለት እዩ። ሽንቲ ደገ ድዩ ጸኒሑ ኣሎ፣ ናብ ሰላት ክኣቱ እንተ ደኣ ኮይኑ፣ ውዱእ ክገብር ኣለዎ። እንታይ ተረኺቡ ስለ ዘሎ፣ ሓደስ ኣስቀር ኣለዎ ማለት እዩ። ሓደስ ኣክበር ተኾይኑ ግን፣ ላ ነፍሱ ክሕጸብ ኣለዎ ማለት እዩ። እንተ ደኣ ጾታዊ ርክብ ድዩ ወይ ድማ ዓቕሚ ኣዳም ኣኺሉ ድዩ፣ ናይ ዘርኢ ፈሳሲ እንተ ደኣ ሪኡ ኮይኑ፣ ናይ ግድን ክሕጸብ ኣለዎ። ብደይ ጠሃራ ሰላት ኣይእተውን እዩ፣ ሓራም እዩ። ነዓም፣ ላ የቅበሉ ላሁ ሰላት ኣሓዲኩም ኢላ ዓለ ጥሁር፣ ኣው ከማ ቃለ ነቢ ዓለይሂ ሰላቱ ወሰላም። ሓደ ሰብ ሰላት ናቱ ተቐባልነት ኣይረክብን እዩ፣ ኢላ ብጠሃራ እዩ ክኣቱ ደለዎ። ውዱእ ጥራሕ ደድልዮ እንተ ደኣ ኮይኑ፣ ሓደስ ኣስቀር ይበሃል። ውዱእ ጥራሕ እንተ ደኣ ደድልዮ ኮይኑ፣ ውዱእ ክገብር ኣለዎ። ነፍሱ ክሕጸብ እንተ ደኣ ድግደድ ኮይኑ ድማ፣ ጀናባ እንተ ደኣ ኮይኑ ድማ፣ ሓደስ ኣክበር ይበሃል። ሕጂ ገሊኡ ሰብ ኣሎ፣ ኣነ ተነጂሰ እየ ዘለኹ ይሰግድን የብለካ፣ ገለ ገለ ሸባብ ማለት እዩ። ላ ከምኡ ይበሃልን እዩ። ሱብሓነላህ ኢሎም ነቢ ዓለይሂ ሰላቱ ወሰላም፣ ኢነል ሙእሚን ላ የንጁስ ኢሎም። ጥራሕ እንታይ እዩ ደድልየካ ደሎ? ክሕጸብ እየ፣ ክጠሃር እየ ትብል። ሓደስ ኣክበር እዩ ናተይ። ውዱእ ጥራሕ ዘድልየካ ተኾይኑ ሓደስ ኣስቀር እዩ። ላ ነፍስኻ ክትሕጸብ ዝግብኣካ እንተ ደኣ ኮይኑ ግን እዚ ሓደስ ኣክበር እዩ። ሕጂ እምበኣር እቲ ሓደስ ንብሎ ወይ እቲ ተረኺቡ ዘሎ ንእሽተይ ኣሎ፣ ዓብይ ኣሎ ማለት እዩ። ኢዘን ሓደሱል ኣስቀር ወሓደሱል ኣክበር ኢሎም ዑለማ ኣብ ክልተ ይኸፍልዎ ማለት እዮም። ኢዘን ጠሃራ ሕስያ ንብሎ ዝረኣይ ዝዳህሰስ ነገር እንተ ደኣ ኮይኑ፣ ጠሃራ ሚነል ሓደስ ኣለና፣ ወጠሃራ ድማ ሚነል ነጃሳ ኣሎ። ጠሃራ ሚነል ሓደስ ከምዚ ሕጂ ክንገልጾ ዝጸናሕና ኣስቀር ወኣክበር ዝበሃል ኣሎ። ውዱእ ጥራሕ ዘድልዮ እንተ ደኣ ኮይኑ፣ ጠሃራ እንታይ ይበሃል? እዚ ሓደሱል ኣስቀር ይበሃል። ክሕጸብ ነፍሱ ብምሉኡ እንተ ደኣ ዝግብኦ እንተ ደኣ ኮይኑ ድማ ሓደስ ኣክበር ይበሃል ማለት እዩ። ጠሃራ ሚነል ነጃሳ ድማ ነጃሳ ዝኾነ መሰለን ንበል ሽንቲ ቆልዓ ሸይኑላ ኣሎ ኣብ ሓንቲ ትሰግደላ መስገዲ፣ እታ ቦታ እቲኣ ከተጽርዮ ኣለካ ማለት እዩ። ወይ ድማ ደይብላዕ ስገኡ እንተ ደኣ ኮይኑ፣ ኣብቲ ቦታ እቲ እንተ ደኣ ሸይኑሉ ኮይኑ፣ መሬት እንተ ደኣ ኮይኑ፣ ሓመድ ተኾይኑ፣ ሙምኪን ማይ ትደፍኣሉ ማለት እዩ። ክለቅቕ ዘለዎ ድተሓዝ ነገር እንተ ደኣ ኮይኑ ድማኒ ብመትሓዚ ጌርካ ድማኒ ከተልቅቆ ኣለካ ማለት እዩ። ኢዘን ጠሃረቱል ሓደስ ኣለና ወጠሃራ ሚነ ነጃሳ ኣሎ። ዝኾነ ነጃሳ እንተ ደኣ ኣሎ ኮይኑ ከልካሊ እዩ ንሰላት። እስኻ ሓደስ ኣስቐር የብልካን፣ ሓደስ ኣክበር እውን የብልካን። ምሕጻብ ዘድልየካ ነፍስኻ ተሓጺብካ ኢኻ ዘለኻ። ውዱእ እውን የድልየካ ነይሩ፣ ውዱእ ጌርካ ኣለኻ። ሕጂ እምበኣር እቲ ትሰግደሉ ቦታ ድማኒ ጣህር ክኸውን ኣለዎ። እቲ ትለብሶ ዘለኻ ድማኒ ጣህር ክኸውን ኣለዎ። መሰለን ኣብ ክዳንካ እንተ ደኣ ኣላ ኮይና እታ ዝኾነ ነገር ነጃሳ ሽንቲ ድዩ ገለ እንተ ደኣ ነጢሩካ ኮይኑ ኣብ ክዳንካ ቅንጥጥ ኣቢልካ ክትሓጽቦ ኣለካ ማለት እዩ። ሃዛ ተይሲር ሚነላሂ ዓዘ ወጀል። ንሕናን ቀዳሞት ዝነበሩን ነዊሕ ዝገበሩ ዝሓለፉ ህዝብታት ረበል ዓለሚን ስለ ነቲ ዝበሎም ቀልጢፎም ስለ ዘይፍጽሙ ዝነበሩ ረበል ዓለሚን ሸዲዱሎም፣ ኣኽቢዱሎም ነይሩ። እንተ ደኣ ኣብ ክዳኑ ተንኪፋቶ ነጃሳ ናይ ግድን ንዓኣ ቆሪጹ ክድርብያ ኣለዎ። ላኪን ምን ኒዕመት ልእስላም ነጃሳ እንተ ደኣ ኮይና ኣብ ክዳንካ ድያ ወይ ኣብ ትሰግደሉ ቦታ ምሕጻብ ጥራሕ ኢኻ ዘድልዮ ማለት እዩ። ኢዘን ጠሃራ ሚነ ነጃሳ፣ ካብቲ ነጃሳ ኣብ ክዳን ይኹን ኣብ ትሰግደሉ ቦታ ጽሩይ ኮይንካ፣ ንጹህ ኮይንካ ኢኻ ትሰግድ ዘለካ ማለት እዩ። እምበኣር ኣስላማይ ኩላ ግዜ ጣህር ክኸውን ኣለዎ። ናብ ሰላት ክኣቱ እንከሎ ናይ ኣካላቱ ንጽህና ድዩ፣ ከምኡ ድማኒ እቲ ዝሰግደሉን ከምኡ ድማኒ እቲ ዝለብሰሉን ጣህር ክኸውን ኣለዎ ማለት እዩ። ነዓም። ድሕሪ እዚ ኣብ ምንታይ ክንሰግር ኢና? ኣቅሳም ጠሃራ። እዚ ሕጂ ብዝያዳ ክንገልጾ ዝጸናሕና፣ ንዑ ድማኒ ብስፍሕ ዝበለ ጠሃራ ማዕነውያ፣ ጠሃራ ሕስያ ምሽ ኢልና ዝዳህሰስ ኣሎ፣ ዘይድህሰስ ነገር ኢልና። ጠሃራ ማዕነውያ ዝበሃል ወህያ ጠሃረት ልቀልብ ሚነ ሽርክ ወልመዓሲ ወኩሉ ማ ራነ ዓለይሂ ወላ ዩምኪን ኣን ተተሓቀቅ ጠሃራ መዓ ውጁድ ነጀሳ ሽርክ ፊልቀልብ። ጠሃራ ማዕነውያ ዝበሃል ጠሃረት ልቀልብ እዩ። ወዲ ሰብ ቅድሚ ግዳማዊ ኣካላቱ ምንጻህ ውሽጣዊ ክነጽህ እዩ ዘለዎ ማለት እዩ። ጠሃረት ልቀልብ ይበሃል። ኣልቀልብ ኩላ ግዜ ነየና ኢና ነማዕዱ፣ ናበየና ኢና ንዛረብ እንተ ደኣ ተባሂልና፣ ኣልቀልብ፣ እዛ ቀልቢ እዚኣ ንሳ ክትጠሃር ኣለዋ ካብ ሽርኪ፣ ሚነ ሽርክ ወልመዓሲ ወኩሉ ማ ራነ ዓለይሂ። ኩሉ ዘንቢ እንተ ደኣ ገይሩ ሓደ ሰብ፣ እታ ዘንቢ ወላ ዘይትሪኣ ብዓይንኻ እንተ ደኣ ኮይና፣ ኣብ ልቢ ግን ኣበር ትገድፍ እያ። ሕጂ ከላ በል ራነ ዓላ ቁሉብሂም ምሽ ኢሉ ረቡና ዓዘ ወጀል። እንታይ እዛ ራን እዚኣ? ዘንቢ ምስ ገበርካ ኑቕጣ ትመጽእ፣ ጸላም ነገር ኣብታ ልቢ። ዘንቢ፣ ዘንቢ፣ ዘንቢ እንተ ደኣ ወሲኹ እታ ልቢ ትጽልም ማለት እዩ። ገለ ሰብ ኣሎ ኮኒ ዘንብታት ምስ ገበረ፣ ነስኣሉላህ ሰላመተ ወልዓፍያ፣ ወላ ተዛሪብካ ይሰምዓካ። ነዚ ላቡዳ ተውባ ሳዲቃ የድልዮ። ያ ረቢ ኢሉ እዛ ልቢ እዚኣ ክትነጽህ ክትጸሪ እዩ ዘለዋ ማለት እዩ። ኢዘን ጠሃራ ማዕነውያ ዝበሃል ጠሃረቱል ቀልብ፣ ልብኻ ክነጽህ ኣሎ። ኣወል ሸይ ሚነ ሽርክ። እዚ ኩሉ ብሕጂ ንዛረቦ ጥቕሚ የብሉን እንተ ደኣ ሓደ ሰብ ሽርክ ኣለዎ ኮይኑ፣ ወይ ሰለስተ ስላሴ ዝብል፣ ነስኣሉላህ ሰላመተ ወልዓፍያ፣ ንረቢ፣ ያዕኒ ብዙሕ ኣሊሃ እዮም ዘለዉ፣ ብዙሓት እዮም ዒባዳ ዝግበረሎም ዝብል እንተ ደኣ ኮይኑ፣ ነስኣሉላህ ሰላመተ ወልዓፍያ። ወይ ድማኒ ብጀካ ረቢ ዝኾነ መኽሉቅ በኒ ኣደም ይኸልቕ እዩ፣ ወይ በኒ ኣደም ውላድ ይህብ እዩ፣ ወይ በኒ ኣደም ጥዕና ይህብ እዩ ዝብል፣ እዚ ነስኣሉላህ ሰላመተ ወልዓፍያ ሽርክ እዩ። ኢዘን ጠሃራ እዚ ቀልቢ እዚ ክጠሃር ኣለዎ ሚነ ሽርክ፣ ቀዳመይቲ ማለት እዩ፣ ወልመዓሲ። ኣብ ኩፍር ዝነበረ፣ ኣብ ዘይእስልምና ዝነበረ ጠሃራ ኣልቀልብ የብሉን። ኣብ እስልምና ምስ ተቐበለ እንታይ ይብል? ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመደ ረሱሉላህ ምስ በለ፣ እዚ ሕጂ ጠሃራ እንታይ ተረኺብሎ? ጠሃራ ማዕነውያ ማለት እዩ። ولذلك ولا يمكن أن تتحقق الطهارة مع وجود نجس الشرك في القلب። እንተ ደኣ ኣብ ቀልቡ ኩፍሪ ኣለዎ ኮይኑ፣ ኣብ ቀልቡ ሽርክ እንተ ደኣ ኣለዎ ኮይኑ፣ ወላ ሙሉእ መዓልቲ ግዳማዊ እንተ ደኣ ተሓጺቡ፣ ወላ እውን ክዳኑ እንተ ጽረየ፣ لا يتحقق الطهارة፣ ጠሃራ ሙሉእ ኣለዎ ኣይበሃልን እዩ። ولذلك ربنا عز وجل እንታይ ኢሉ? يا أيها الذين آمنوا إنما المشركون نجس ኢሉ። فلا يقربوا المسجد الحرام بعد عامهم هذا። ኣብ መካ ብዙሕ ኣስናም እዩ ነይሩ፣ ብዙሕ ጣኦታት እዩ ነይሩ። ኣብ መካ ቅድሚ ፈትሕ ከይተገበረ እንከሎ ማለት እዩ። ሓታ ንረሱል ዓለይሂ ሰላቱ ወሰላም ኣሳዲዶሞም ንመዲና ሃጂሮም መጺኦም። ካብ መዲና ምስ መጹ ነቢ ዓለይሂ ሰላቱ ወሰላም ኣብ ካዕባ ጥራሕ ብዙሓት ኣስናም ነይሮም ማለት እዮም። ወረቢ ስብሓነሁ ወተዓላ ድማ ነቶም ነዞም ኣስናም እዚኣቶም ዒባዳ ዝገብሩ፣ ንረቢ ገዲፎም ንኻሊእ ዒባዳ ዝገብሩ እንታይ ኢሉ ሰሚዎም? ነጀስ ኢልዎም ማለት እዩ። ነጃሳ ኣለዎም። ነጃሳ እንታይ እዩ? ነጃሳ ማዕነውያ እዩ። ኢዘን ነጃሳ ማዕነውያ ስለ ዘለዎም فلا يقربوا المسجد الحرام بعد عامهم هذا ኢሉ። ቅድሚ ነቢ ዓለይሂ ሰላቱ ወሰላም ፈትሕ ከይገበሩ ከለዉ ሽርክ ዝገብሩ፣ ከምኡ ድማ ዑርያን ኮይኖም፣ ክዳውንቲ ከይለበሱ ብዕርቃኖም ኮይኖም ጠዋፍ ዝገብሩ ብዙሕ ሙንከራት እዩ ነይሩ። ምኽንያቱ እቲ ልቢ እንታይ እዩ መሊኡ ነይሩ? ሽርክን ኩፍርን እዩ መሊኡ ነይሩ። ولهذا ربنا عز وجل እንታይ ኢሉ ሰሚዎ? ነጀስ። يا أيها الذين آمنوا إنما المشركون نجس ኢልዎም። እዚ ኣብ ሱረት ኣተውባ ዘሎ ማለት እዩ። ላኪን ሙእሚን ተኾይኑ لا إله إلا الله محمد رسول الله ዝበለ ግን ከምቲ ነቢይና ሙሐመድ ዓለይሂ ሰላቱ ወሰላም ዝበልዎ إن المؤمن لا ينجس ኢሎም። إن المؤمن لا ينجس። ወላ እኮ ዘንቢ ተገበረ፣ ሕጂ ገለ ሰባት ኣሎስ ንዓባ ስገድ ገለ ክትብሎም ከለኻ ኣብዞም ሸባብ ንሰምዖም ማለት እዩ፣ ላ ነጃሳ ኣለኒ ይብለካ ወይ ተነጂሰ፣ ላ ላ፣ ሙእሚን ጣህር እዩ ኩላ ግዜ። لا إله إلا الله وحده لا شريك له ምስ በለ ኻላስ ተጣሂሩ እዩ። إنما المشركون نجس ኢሉ ረቡና ዓዘ ወጀል። እንታይ ደኣ ደድልየካ? ኣብ ክዳንካ ተኾይኑ ወይ ምሕጻብ ተኾይኑ ሓደሱል ኣክበር ኣለኒ ክሕጸብ እየ በል ኢኻ። ሰይድና ኣቡ ሁረይራ ሓደ እዋን ስኒ ጀናባ ነይሮም፣ ንረሱል ዓለይሂ ሰላቱ ወሰላም ክመጹ ብማዕዶ ርእይዎም። ሕጂ ፍልይ ኢሉ ኸይዱ፣ ርሒቑ ኸይዱ፣ ደሓር ጸኒሑ መጺኡ ናብ ረሱል ዓለይሂ ሰላቱ ወሰላም። ኣባ ሁረይራ ኢሎሞ፣ በይ ደኣ ጸኒሕካ ኢሎሞ፣ ያ ረሱሉላህ ኢሎም። ኣብ ነጃሳ ነይረ ኢልዎም፣ ማለትሲ ተነጂሰ ነይረ። كرهت أن أجالسك፣ ምስ ነጃሳይ ከለኹስ ምሳኻ ኮፍ ክብል ኣይደለኹን ኢልዎም። ምኽንያቱ ኢልዎም ጀናባ እየ ነይረ፣ ሽዑ ኣይተሓጸብኩን ነይረ ኢልዎም። ሱብሓነላህ ኢሎም ነቢ ዓለይሂ ሰላቱ ወሰላም። ነቢ ዓለይሂ ሰላቱ ወሰላም ክግረሙ ከለዉ ሱብሓነላህ ይብሉ ነይሮም፣ ወይ ድማ ኣላሁ ኣክበር ይብሉ። ሱብሓነላህ ኢሎሞ፣ إن المؤمن لا ينجس ኢሎሞ። ኣብ ነጃሳ ነይረ ኣይትበል ኢሎሞ፣ ሙእሚን ኣይንጀስን ኢሎሞ። ብማዕና እወ ድኾነ ነጃሳ ሕስያ ዝረኣይ ነገር ኣብ ክዳኑ ድዩ ኣብ ገለ እንተ ደኣ ኣሎ ኮይኑ ንዓ ጥራሕ ሓጽርያ ደኣ እምበሪ ሙእሚን ጣህር እዩ ማለት እዩ። ብምንታይ ተጣሂሩ? በታ لا إله إلا الله محمد رسول الله ዝበላ ማለት እዩ። إذن هذا أولا من أكبر النعم፣ ዝያዳ ክንግደሰሉ፣ ዝያዳ እውን ኣቃልቦ ክንገብረሉ ዘለና ቅድሚ ናይ ግዳማዊ ጠሃራ፣ ጠሃራ ኣልቀልብ እዩ። ልቢ ክነጽህ ኣለዎ፣ ልቢ ክጸሪ ኣለዎ። ولذلك النبي عليه الصلاة والسلام ألا إن في الجسد مضغة ኢሎም፣ ኣብ ልቢ ወዲ ሰብ ሓንቲ ክፍሊ ኣካል ኣላ፣ إذا صلحت صلح الجسد كله፣ ንሳ እንተ ደኣ ቀኒዓ ኩሉ ይቐንዕ ኢሎም። وإذا فسدت فسد الجسد كله፣ ንሳ እንተ ደኣ ተባላሽያ ድማ ኩሉ ይባላሸው ኢሎም። ألا وهي القلب ኢሎም። እንተ ደኣ ሓደ ሰብ ሓሰድ ኣለዎ ኮይኑ፣ ክብርያ እንተ ደኣ ኣለዎ ኮይኑ፣ هذا يعني ካብቲ ዓበይቲ መዓሲ እዩ። እዚ ካብዚ ክነጽህ ኣለዎ፣ ክጸሪ ኣለዎ። እንተ ደኣ ንዘይረቢ እዚኦም ይኸልቁ እዮም፣ ወይ እዚ ውላድ ይህብ እዩ፣ እዚ ዓፍያ ይህብ እዩ ዝብል ተኾይኑ፣ هذا እዚ ድማ ካብቲ ከቢድ ነገር እዩ። طهارة القلب የድልየካ። النافع والضار المحيي والمميت هو الله سبحانه وتعالى። ረቢ እዩ ዝጠቅም፣ ረቢ እዩ ዝጎድእ ጥራሕ፣ ረቢ እዩ ዝህብ፣ ረቢ እዩ ዝኸልእ ክትብል ደኣ እዩ ዘለካ እምበሪ ኣብ ሽርኪ ኣብ ኩፍር ክትወድቕ የብልካን ማለት እዩ። إذن ጠሃራ ማዕነውያ ዝበሃል እዚ ናይ طهارة القلب እዩ። ንዕኡ እዩ ድማ ረቡና عز وجل يا أيها الذين آمنوا إنما المشركون نجس ዝበሎም። إذن ጠሃራ ማዕነውያ ውሽጣዊ ናይ ጠሃራ ካብቲ ዓቢ ኣገዳሲ ዝኾነ እዩ ማለት እዩ። እምበኣር ሕጂ ኣብቲ ጠሃራ ሕስያ ኣብቲ ቀንዲ ኣርእስትና ናይቲ ሕስያ ዝረኣይ ነገር ናቱ ኢና ጠሃራ ወይ ድማ ኣብዚ ናይ ፍቅሂ ሒዝናዮ ዘለና። እቲ ጠሃራ ማዕነውያ ኣብ ናይ ዓቂዳ፣ ኣብ ናይ ተውሒድ ብዙሕ ትምህርቲ ዘድልዮ እዩ። ኣልሓምዱሊላህ ረቢ ወፊቑና እውን ብዙሕ ግዜ ኣብ ናይ ተውሒድ ኣብኡ ዝያዳ ኣድሂብና እውን ዝሓለፈ ትምህርታት ብዙሕ ኣሎ ማለት እዩ። እምበኣር ኣብዚ ናይ ጠሃራ ክንኣቱ እንተ ደኣ ኮይንና፣ ካብቲ ኣቅሳም ጠሃራ፣ ጠሃራ ማዕነውያ ርኢና፣ ሕጂ ድማ ጠሃራ ሕስያ፣ ዝዳህሰስ ነገር፣ ዝረኣይ ነገር ጠሃራ ሕስያ ይብልዎ። ወህያ ጠሃረቱ ልበደን ሚን ኣልሓደት ወነጃሳት። ነፍስኻ፣ ጠሃረት ልበደን፣ በደን ናትካ፣ ኣካላትካ ማለት እዩ። ካብ ምንታይ ክትጠሃር ኣለካ? ካብ ሓደት ወነጃሳት። ሓደት ከምቲ ኣቐድም ኣቢልና ዝገለጽናዮ፣ እንተ ደኣ ጣህር ኢኻ፣ ወላ ሓንቲ ብ ክዳንካ ይኹን ኣብ ትሰግደሉ ቦታ ይኹን ነጃሳ ዝኾነ ነገር የለን። ላኪን ንኸይትሰግድ ዝኽልክለካ ሓደ ነገር ኣሎ። ንሱ ድማ ውዱእ ዘይብልካ እንተ ደኣ ኮይንካ፣ ውዱእካ ፈሪሱ እንተ ደኣ ኣሎ ኮይኑ፣ ሽንቲ ደገ እንተ ደኣ ጸኒሕካ ኮይንካ፣ ንምሳሌ ናብ ሰላት ክትኣትው እንተ ደኣ ኮይንካ፣ ሓደት ኣለካ ንስኻ ይበሃል። ሓደቱል ኣስቐር። እንታይ ክትገብር ኣለካ ማለት እዩ? ውዱእ ክትገብር ኣለካ። ኢዘን ጠሃረቱል በደን ሚነል ሓደት፣ ካብ ሓደት ክትጠሃር ኣለካ። ከምኡ ድማኒ ወነጃሳት፣ ዝኾነ ነጃሳ ድማኒ ምናልባሽ ኣብ ሽንቲ ቤት ጸኒሕካ ኣብ ክዳንካ እንተ ደኣ ዝኾነት ሽንቲ ነጢባትካ ኣላ ኮይና፣ ምስ ወጻኻ ነታ ዝተንከፈታ ከተጽርያ ኣለካ ማለት እዩ። ቅንጥጥ ኣቢልካ ትሓጽባ ማለት እዩ። ነዓም። ኢዘን ኣጠሃራ እንታይ እዩ እንተ ደኣ ተባሂልና፣ ወህያ ጠሃረቱል በደን ሚነል ሓደሲ ወነጃሳት። ኣጠሃራ ሚነል ሓደስ፣ ምሽ ጠሃረቱ ሚነል ሓደስ ክብሉ ከለዉ እንተ ደኣ ሰሚዕና፣ እንታይ ማለት እዩ? ወልሓደስ፣ ሓደስ ዝበሃል፣ ሁወ ማ የሕዱሱ ሊልበደን ፈየምነዕ ኣልሙስሊም ሚነል ዒባዳት ኣለቲ ዩሽተረጡ ለሃ ኣጠሃራ። ሓደስ ማለት ኣብ ክፍሊ ወዲ ሰብ ወይ ኣብ ኣካል ወዲ ሰብ ዝርከብ እዩ። ፈየምነዕ ኣልሙስሊም፣ ንሓደ እስላማይ ስኒ ይኽልክሎ። እንታይ ክገብር? ሚነል ዒባዳት፣ ዒባዳ ንኽገብር። ኣየናይ ዒባዳ? ኣለቲ ዩሽተረጡ ለሃ ጠሃራ። ዒባዳ ኣለና ጠሃራ ሸርጢ ዝኾነ፣ ማለት ቅድመ ኩነት። ከም ምንታይ ማለት እዩ? ቅድመ ኩነት ጠሃራ ዘድልዮ ዒባዳ ኣሎ? እወ፣ ከሰላት፣ ከም ሰላት። ወጠዋፍ ቢልበይት፣ ከምኡ ድማ ጠዋፍ ኣብ በይቱላሂ ልሓራም፣ ኣብ ካዕባ ጠዋፍ ክትገብር እንተ ደኣ ደሊኻ ጠሃራ የድልየካ። ወገይሩ ዛሊክ፣ ከምኡ ደኣ መሰለ፣ ቁርኣን እውን ክትቀርእ እንተ ደኣ ደሊኻ እውን ጠሃራ የድልየካ ማለት እዩ። ኢዘን ኩሉ ዒባዳ ጠሃራ ዘድልዮ እንተ ደኣ ኮይኑ፣ ቅድመ ኩነት ክማላእ ዘለዎ፣ ውዱእ ዘድልዮ እንተ ደኣ ኮይኑ፣ ወይ ጠሃራ ዘድልዮ እንተ ደኣ ኮይኑ፣ ወይ ድማ ቁስል ዘድልዮ እንተ ደኣ ኮይኑ፣ እዚ እንታይ ይበሃል? ኣልሓደስ ይበሃል ማለት እዩ። ኣልሓደሱ ሁወ ማ የሕዱሱ ሊልበደን ፈየምነዕ ኣልሙስሊም፣ ንእስላማይ ዝኽልክሎ፣ ሚነል ዒባዳት፣ ዒባዳ ንኸይትገብር ዝኽልክለካ ነገር፣ ውዱእ ዘይምህላው ማለት እዩ። ውዱእ እንተ ደኣ ዘይብልካ ኮይኑ፣ ዒባደቱ ሰላት፣ ሰላት ክትሰግድ ኣይትኽእልን ኢኻ። ውዱእ ምስ ገበርካ እንታይ ይበሃል? ረፈዓ ኣልሓደስ፣ እቲ ተረኺቡ ዝነበረ ካባኻ ኣልቂቕካዮ ኣለኻ ማለት እዩ። ኢዘን ኩሉ ዒባዳ ውዱእ ዘድልዮ እንተ ደኣ ኮይኑ፣ እሞ ድማ እቲ ንሱ ድማ ናባኻ እንተ ደኣ ተረኺቡ ኣሎ ኮይኑ፣ እዚ ሓደስ ኣለካ ይበሃል ማለት እዩ። ጠብዓን፣ ሓደሱል ኣክበር ወልኣስቀር ዝብል እውን ኣብቲ ዝሓለፈ ገሊጽናዮ ነይርና ማለት እዩ። ነዚ ጠሃራ እዚ ኸኒ፣ ነዚ ሓደስ እዚ ኸኒ ብምንታይ ኢኻ ተማልኦ እንተ ደኣ ተባሂሉ፣ ብማይ ማለት እዩ። ኩላ ግዜ ዝጠሃሮ ንሓደ ሰብ ብምንታይ እንተ ደኣ ተባሂሉ፣ ብማይ እዩ ማለት እዩ። ኢዘን፣ ንሰላት ይኹን ንጠዋፍ ይኹን ንኹሉ ከልኪሉካ ዝነበረ እንታይ የድልየካ? ጠሃራ የድልየካ ማለት እዩ። እምበኣር እዚ ናይ ጠሃራ ሕስያ ዝብል ዘሎ፣ እንሻኣላህ ኣብ ዝመጽእ እውን ብዝያዳ ኣስፋሕ ኣቢልና እውን እንሻኣላህ ክንገልጾ ኢና። ረቢ ስብሓነሁ ወተዓላ ካብቶም ሰሚዖም ዝጥቀሙ ይግበረና እናበልኩ፣ ትሕዝቶ ናይ ሎሚ ኣብዚ ይውድእ። وأسأل الله رب العرش العظيم أن يوفقنا لما فيه الخير والصلاح، وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.